سلام كم يتوعلو خبرات أخذتي فنو إرتبين لوم ربع 29 حدار في كمال فرنسا هذا زينا مسنادو حيزنا لكم قريبنا لنا نكتالكم بخبر زعدم ما دي بعبدي فيلما أرس زينا فعل مزموق عزيز مدرب تشكر كرتز بتصم تحت حق المقدال عتب زعري كاين عنه أمنو زبال لقوا عن سبان لكن استيابالات حيلتات من كل خلن سرحنيات من قسطن سمينات وهيبو أبزوبا عن سبا أما دايك تعنا مسكم زكايد ركباتن قمقاماتن صبو زيت يركبوا له نيجر نمكتا زي حقا وين سدهنياتات زملكات مسي أوروبا حبرت كتيماتون زنحات وعلى سريزاتو إسرائيل فلسطين مكساس حماسنا 4 قلتن توسختي جوتاتن أسراتن تلاويتون أب سمينا وشنا بكنا فاسب استقايد سبرا متكاتي لعل 4 سلموات 7 توتيلون زرزر زينام بعد مزمو قعزيا مدرب تشكركت تفتسم تحسات حقين مقدال عتب سعري يكايدالو وكيلي رينا يوناتان نعبيان زملكتو أكال لا زراريبو ملكة زبساب زدالو تحستولو خالد محمد برهان كوربويو ጨንፈር ሙቁጥጻርን ድሕነትን በዓል መዚ መጓዓዝያ ምድሪ ብወነንትን መራሕትን ተሽከርከርቲ ዝረአን እናናህረ ዝመጽእ ዘሎን ጥሕሰት ሕጊ ንምቁጥጻር ዕቱብ ጻዕሪ የካይድ ከም ዘሎ ገሊጾም ዳይሬክተር ናይቲ ጨንፈር ኣቶ በየነ ተስፋ ማርያም የሪና ብዝሃቦ ሓበሬታ ኣብ ቀዳሞት 9 ኣዋርሕ ናይ 2023 ምስ ተመሳሳሊ ግዜ ናይ 2022 ብምንጽጻር ቁጽሪ ኣብ ዘይመዓልአን ዝወዓላ ብዘይ ፍቓድ ሞተር ዝቐየራ ታርጋ ዘጥፍኣ ከምኡን ዓመታዊ ምርመራ ዘይገበራ ተሽከርከርቲ ካብ 13 ሚታዊት ክሳዕ 180 ሚታዊት ወሰኽ ከም ዝረአየ ኣብሪሁም ብሓፈሻ ኣብዚ ትሕሰት ሕጊ መጓዓዝያ ዝተሳተፋ ተሽከርከርቲ 774 ኮድ 1 ዝርከበን 988 ከም ዝኾና ብዝሕ ዝተፈጸመ በደላት ድማ 1136 ምዃኑ ዝተቐሰ ኣቶ በየነ ካብተን ኣብ 2022 ተመሳሳሊ ትሕሰት ዝተኸሳ ብ44 ሚታዊት ከም ዝያዳ ብምሕባር ብድምር 15 ሚልዮን ናፋ ከም ዝተቐጽ ኣፍሊጡ ብድምር ክለኦ ኩሎ እቲ ጉድለታት ኣብ ኮድ 1 774 ነይሩ እዚ ብገንዘብ መቕጻዕቲ 3 ሚልዮን 992,669 ተቐጺዐን مز حلف عمد كنا نتصر كله ب56 مئتاويت عبيت أريله بدمر أبز 9 ورحي 988 ما كنت قيسن 11,236 بدلات في الثمن بجزية 11,249 ورحي تغسعين بجنزب 4 مليون تغذينا اللوا مزحلف عمد كنا نتصر كله ب 44 مئتاويت عبيت أريله ካብ ወርሒ ጥሪ ክሳዕ ወርሒ መስከረም 2023 ብኽፍሊት ህዝቢ ኣብ ምምላስ ዝተሳተፋ ኮድ 1 መካይን 368 ከም ዝተኸሳን ብድምር 1.9 ሚልዮን ናፋ ከም ዝተቐጽዓን ብምንጻር ቁጽረን ካብ ተመሳሳሊ ግዜ ናይ 2022 ብ180 ሚታዊት ከም ዝዓበየ ኣነጺሮም ኮድ 1 ዘናይ ብሕቲ ኣብ ንግናዊ ነጥፈት ወይ ኣብ ምምላስ ህዝቢ ዝተጓዓዛ ወይ ከጓዓዛ ተረኽባ 368 ነይረን ምስ ዝሓለፈ ዓመት ክናጻጸር ከሎ 131 ነይረን ዝተፈጸመ በደላት 372 እዩ ዝሓለፈ ዓመት 139 ነይሩ መቕጻዕቲ ብገንዘብ 1,972,369 ነይሩ زي حقاو مشطا خكايدو ترخبو زي حقاو مشطا نبلو سندات مقعديا نتتوهبو سب ترى يقلقل زقبا زي اتوم كن واننت نخادئ سب بزي حقا اتحلالي فيهم تصنحو كاب حاجه حساب شدشته شو حتى زخون زترخبو 19 نيرم زحله عامت ك10 حاجه نيرم بمئتاوت كنا نتصر كله كابز حلف عامت مزحجي كنا نتصر كله ب180 عبيت أريله
أبز رأي تحسد كود حدن كود سلستن بقدامنات كم تكسب بمجلس لما زيادة تعريف زغفلا سوسا تاكسون نفس وكفن حموش شحنافة بدمر سلستمية شحنافة جنزبا ومقطعتي كمون نحد ورحي تارجا موراد كم تبين لن أرديوم عموداتها أتو بينه وننتن ممهران أبيات التمرت ممرح مكينة زهو وصلتنا كينو مخسب بجزين فلتاتن زتلكعك خون تلابيوم حتى ناقزا ماكينة كاب حدا ناب حدا مستشيطات بوعد تشيط ناي مسجار ناي وانت كا تي ناي منقص قلت 4-5 خفيلة كتسحلا لف قبا انت خونتي أبسمود يسجاجر سب نسالسي أكل شيء اتسالسي أكل كا نرابعي أكل شيء اترابعي كا لحم شاي نشال شاي ندالي زي حقه ومسرحقي إذا زي حقه ومشيط أزي بدلات فتيمهم ويجيت هاقاتيمهم اتوانا مصايم استفالو اتقداماي وانا ماكينان اتحيزوا درلون كلتي ما يفالطوني ويتي وانا ماكينه بمغشا خاب هاجر وصا خون ويا كل غداي خون كرخبو اندي كبرخون بذ مخنيات بزحات تشكركرتي سليدا وريدن ابز بيت بصحفنا وانا اساسا ديموت ما كاين دو بلا بزح الله كلهم تتقمتي حقاوي أماليهم وانناسهم كرغاغتو بتحقد فوضو كأزوزو كسوعلن قباء شنفر مقتصارن دحنتن بعل مزم وقعزيا مدري تحسد حقي نزفت سما تشكركرتي مقتصارن افلطو تتقمتي صرغيا كبا مبالن ينطف أمن زغال عن سبا بهما استودبن ترانا وركتون إيرتراويت والنستيتي أبتفلالي مدرخات مغتن لمعاتن زملك السمينار دك نسيو أبلات حيلتات مكلخلن سرحنيات منقسن توهيبو السمينار كاب قدام يسمون ورح حدار أبسلست خابتات مالت أب ليبان مغركان عدنا أمنين يتخيدو حلافتا مادي أبتنو الزبا ويزرو زغوين قبر سلاسي ونقون مدبات أمر مغتر دحرات حساسباتاتن هاساي لمدتاتن أموغادون بنقحات كستاتفا قداس مخان بمقلاز أكلات منقستي أبز مدايز العلم مدقاف كقبر الزخاخيرام صحافي قدافة أبتنو زباط وبينة قايب وقنو ترانا بركتون دك نستيب كل مدايات وستان 5 خونة أبنتات تأسني دحل مقلات مزيد ساتفنا دك نستيو زرقاقت كتباع عبيتون سلازيلة تراحين نزلو عدلات تمرتن مياو سلطاناتاتن تتقيمن عقمتاتن كبلات لابيوم أبتقاطهما حلفت استفلاليات كالات منقستي ببعودهم نتزعباز درع مقلت غريبهم نزا خمزيلهم كله بوليتيكاوي محبران بحلهم مدايز توكرة وددر حف شافتت نتساتف تخي كايدن كله نعوتات شل ما تعديلو أبزوب عن سبا خبز حلفو رح مقابل جميرو مدايت عنا مسكوم زكايد ركباتن قمقاماتن أما براخ نقحاتن ساتفو تصبق وزيتي ركب اللهم أما هدار كواب جنقرين أبستخايد ركب حلفا قلقلوت عنا من وزبا حمل مالو نرسي إلياس إيماني نستعمل فتات بحبار مقمقام نزل سلاسلو مدبات نغد ميتزدف أهنا زريتون مركب حقاز مخانو قليتهم أبز غربت سبساب أبكتشان إسران سلستن كتكبرو خابستوتون مدبات مسرح متسبي نفس السطورات داساس هلو كنتات عين مدري مكيات عنا واستمرون قسواسن كمون قطري ابتكالات عنا زحر ساديتات كم مبال زركبوهم مسكم بموهاد بعوض كم تعمو بريهم بزي كازي كنكن كن حرسي عم دبرت عنا لعلى 500 ميتاويت متنا مصبي حراسات سنحين استقلاقلاد مر عن 500 ميتاويت كم زبط حقيقة قلتن كله عفلتو حبرت سبب بتتكامنت متصبي نفس الطورات كم مبال قنا حيال سراح كم زحات تتقمقيمهم تساتفت بزهابوريتو خمزة مسألة مدى عمل لاي تقمات يكون فتح زد اليوم مدايات وزيتها وصلزخونه بغض على كاد بملواو حترت مدهنيتات فتحنا ديالو خمقون تتكامنت عين مدري كسفح أزخ خيرام عملو زبهابورم محدار كبابي كارعوبة لابس تخيدة مساسا ركب دما حلفا قلقلوت عنات حقا غاز نرس فيلمون قويتهم نخونتات تكالات عنا زملكات زرزرا وحبريتا دحر مهاب هزب تتكامنتو تساتفنو تنابركتون كعزز تسويعو أمنو زبا مايمنة تريو حمام عسن مقطع كورحة كم تجميرو أب كلنا بيت تمرتن محضرات كبابن كوسكواسي كايدا لهم حلف إزباو تعنا منسي هنيبال مكيال تريو عصب زحلفة ورحات مسكرة من تكمتن دحان كوانت نبرة أبزوان زقنا والسخار يخم زلو بمقلاز تقوسواس كله زيكا خبيتو جميرو سمنا وتريت كايدن بقبو نام سياخ زوترن زعلم مخانو قليتهم إذا خمزيلم كله حلف أقول قلت عنا بتنو الزبان نرس مرو مسجدهم أب عدي عزيدا عد قلبو عد قلع عد عشكر عد خدادان ما يقرزون عد حنات عد نسان ناس تمرهيبهم أبرحو كبابيتات زنبرا ديتات أب وان حرسن تنسن قبوغة التلسلة زي قبرات سيقامات يقوان فنسل زلو كساب وان حرسن زاكل لما تسبي نفس الطرات نخع عقوبات ساتفون نقحات اندك تبعتيو كب كبل آزخ خيرهم
ኣብ ከተማ ዓዱ ኻላ ትካላት ንግድን ወሃብቲ ኣገልግሎት ምስተኻይደ ምቁፅጻር ናይ ተጠቃምነት ዕለቱ ዝወደቐ ሃለኽቲ ተቓጺሎም ተሃለኽቲ ስተን ዝብላዕን ከምኡውን መነጻጽሂ ከም ዘጠቓለል ሓላፊ ሃዶ ምቁፅጻር ሕግን ስርዓትን ኣቶ ፍስሓይ በረኻ ሓቢሮም ካብተን ኣብዚ መስርሕ ዝተበፅሓ ትካላት 121 ጉድለት ክርከበን ከሎ 12 መጠንቀቕታ ክዋበን 109 ድማ መቕጻዕቲ ከም ተበይነለም ተወሳኺ ገሊጾም ኣብ መወዳእታ ተቐንዲ ምርጋጽ ውሕስነት ጥዕና ስለ ዝኾነ ህዝቢ ናይ ተጠቃምነት ዕለት ኣረጋጊጹ ክዕድግ ነጋዶ ድማ ዕለቱ ዘብቅዐ ሃለኽቲ ካብ ምሻት ክቁጠቡ ተላብዮም ኣብ ከተማ ዓዱ ኻላ 785 ትካላት ንግድን ወሃብቲ ኣገልግሎትን ኣለዋ ዝኹልኩም ተዓዘብቲ ዝቕፅል ዜና ውፃኢ ደጊምና ንምክታልኩም ብኽብሪ ንዕድም ንምትእታው ሃገራት ምዕራብ ዝቃወም ዘሎ መንግስቲ ኒጀር ንምግታእ ዘይሕጋውያን ስደተኛታት ዝምልከት ምስ ኤውሮጳ ሕብረት ከቲሞን ፀንሐ ውዕል ከም ዝተሰረዞ ኣፍሊጡ እቲ 2015 ዝተኸተመ ውዕል ሳዕቤ ናቱ ግምት ብዘይምእታው ከም ተተግበረ ዝገለጸ መንግስቲ ኒጀር ሃገሩ በቲ ውዕል ከም ዘይትቕየድ ሓቢሩሎም ስምዕ ኒጀር መሬት ኣቢሎም ናብ ኤውሮጳ ንሰግሩ ዘይሕጋውያን ስደተኛታት ክትገትእ ኣምሳይኡ ድማ ገንዘባዊ ደገፍ ክግበረላ ዝጠቓሊሉ ነይሩ ይኹን እምበር እቲ ውዕል ንግዳማዊ ምትእታው ባይታ ዝጣጥሕ ብምዃኑ ካብ ረብሑ ጉድኣቱ ከም ዝዓብዩ መንግስቲ ኒጀር ኣረዲዮም ኤውሮጳዊ ሕብረት ኣብ መፋርቅ 2023 ኣብ ኒጀር ድሕሪ ዝተኻየደ ዕለዋ መንግስቲ ኣብ ልዕሊ እታ ምዕራብ ኣፍሪካዊት ሃገር እገዳ ከም ዝወሰነ ይፍለጥ በቲ ስጉምቲ ዝተቆጥዐ መንግስቲ ኒጀር ምስቲ ሕብረት ንፀንሐ ዝምድናታት ዳግመ ግምት ክገብረሉ ምዃኑ ከጠንቅቕ ፀኒሑ እዩ ሃገራት ምዕራብ ኣፍሪካ መዝማዝ ምትእታው ሃገራት ምዕራብ ንምቅዋም ምስተን ሃገራት ፀንሐን ወታደራውን ፀጥታውን ውዕላት ክስርዛ ከም ፀንሓ ፀብፀባት ይረድኡ እስራኤልን ፍልስጤማዊ ምንቅስቓስ ሓማስን ትማል 28 ሕዳር ንሓምሻይ ግዜ ብዝገበሮ መስርሕ 42 ተወሰኽቲ ጅሆታትን እስራትን ተላዊጦም በዚ መሰረት እስራኤል ኣሲራቶም ፀንሐት 30 ፍልስጤማውያን ክትፈትሕ እንከላ ሓማስ ድማ ጅሆ ሒዞም ፀንሐ 10 እስራኤላውያን 2 ታይላንዳውያንን ነፃ ለቒቑ ሓማስ ዛጊት 61 እስራኤላውያን ዝርከብዎም ጠቕላላ 81 ጅሆታት ነፃ ክለቅቕ እንከሎ እስራኤል ከዓ 180 ፍልስጤማውያን እስራት ከም ዝፈትሐት ፀብፃባት ይረድኡ ብ23 ሕዳር ዝበፅሐ ግዜያዊ ምቁራፅ ደብዳብን ምልዋጥ እስራትን ጅሆታትን ንኽልተ መዓልታት ድሕሪ ምንውሑ ዛጊት ፀኒዑ ከም ዘሎ ይፍለጥ ብኻልእ ወገን ኣብ ወሽመጥ ጋዛ ብዝኽሰት ዘሎ ተመሓላለፍቲ ሕማማት ካብቲ ብደብዳብ እስራኤል ዝወረደ ሰብኣዊ ክሳራታት ዝዛይድ ቅልውላው ከስዕድ ከም ዝኽእል ውድብ ሕቡራት ሃገራት ኣጠንቂቖም ብሰንኪቲ ንኣስታት 50 መዓልታት ዝቐፀለ ደብዳብ መላእ ህዝቢ ወሽመጥ ጋዛ ከም ተመዛበለ ዝገለጸት ውድብ ተመዛበልቲ ብሕፅረት መሰረታውያን ጠለባት ህይወት ብሓፈሻ ብሕፅረት መድሃኒት ድማ ብፍላይ ይሳቀዩ ከም ዘለዉ ረዲዮም ኣብቲ ወሽመጥ ክፍወሱ ዝኽእሉ ከም ሸሩኽ ዝኣመሰሉ ተመሓላለፍቲ ሕማማት ተላቢዖም ምህላዎም ብሰንኪ ሕፅረት መድሃኒትን መሳለጫታትን ድማ ሓያሎ ሰባት ግዳይ ክኾኑ ይረኣዩ ምህላዎም ሕቡራት ሃገራት ብተወሳኺ ኣፍሊጦም እተርእዮ ቅልጡፍ ፍታሕ ምዘይረክብ ኣብቲ ወሽመጥ ዕፅፊ ናይቲ ብደብዳብ ዝወረደ ሞት ከየስዕብ የስግእ በቲ ካብ 7 ጥቅምቲ ዝጀመረ ደብዳብ ትሕቲ ቅርፂ ጥዕና ወሽመጥ ጋዛ ከም ዝዓነወ ፀብፃባት ናይቲ ውድብ የነፅሮም ደብዳብ እስራኤል ብቐንዱ ንሲቪላዊ ዕላማታት ዘነፃፀረ ምዃኑ ዝሕብሩ እቶም ፀብፃባት ብሰንኪኡ ልዕሊ 15,000 በርጌስ ከም ተቆፅሉ የረድኡ ዛጊት መንነቶም ዘይተፈልጡ ዕጡቓት ኣብ ዝሓለፈ ሳልስቲ ብሰሜናዊ ሸነኽ ቡርኪና ፋሶ ብዘካየድዎ ሽበራዊ መጥቃዕቲ ልዕሊ 40 ሰባት ከም ተቆትሉ ማዕከናት ዜና ንሰብ መዚ ቡርኪና ፋሶ ብምጥቃስ ኣቃሊሐን በቲ ኣብ ከተማ ጂቦ ዝፈፀም መጥቃዕቲ ልዕሊ 50 ከም ዝቆሰሉን ከቢድ ንዋታዊ ዕንወት ከም ዝሰዓበን እቲ ሓበሬታ ብተወሳኺ ኣረዲዮም ሰራዊት ቡርኪና ፋሶ ብዘካየዱ ናይ መልሰ ግብሪ ስርሒት ድማ ማየት ካብቶም ሽበራውያን ካብ ስራሕ ወፃኢ ከም ዝገበረ ፍሊጡሎም ሽበራውያን ብብዝሒ ዝቀሳቀሰሉ ሰሜናዊ ሸነኽ ቡርኪና ፋሶ ዝካየድ ተደጋጋሚ መጥቃዕትታት ሂወት ብዙሓት ሰባት ከም ዝጠፍእ ይግለጽ ኣብቲ ከባቢ ካብ 2015 ዝተኻየደ ሽበራዊ መጥቃዕትታት ኣስታት 17,000 ሰባት ክቕተሉ እንከለዉ ልዕሊ 2 ሚልዮን ከም እተመዛበሉ ፀብፃባት የረድኡ ኣብ ሃገራት ዞባ ምዕራብ ኣፍሪካ ዝካየድ ዘሎ ሽበራዊ መጥቃዕትታት ሳዕቤናት ግዳማዊ ወታደራዊ ምትእታው ምዃኑ ናይ ቀረባ ተዓዘብቲ ይጠቕሱ ን17 መዓልታት ብፍርስራስ ህንፃ ተደብዮም ዝፀንሑ 41 ሰራሕተኛታት ህንዲ ብ28 ሕዳር ብሂወት ከም ዝወፁ መንግስቲ ህንዲ ሓቢሩ በዚ ድማ ነቶም ግዳያት ንምድሓን ክካየድ ፀንሐ ኣህጉራውያን ክኢላታት ዝተሳተፈዎ ስርሒት ብዓወት ከም ተዛዘመ ቀዳማይ ሚኒስተር ናሬንድራ ሞዲ ፍሊጦም ምድሓን ናይዞም ግዳያት ንፃዕሪ መላእ ህዝቢ ህንዲ ብሓፈሻን ናይ ሰራሕተኛታት ምድሓን ሂወት ድማ ብፍላይ ዝመላኸት ከም ዝኾነ ብተወሳኺ ኣረዲዮም እቶም ካብ 12 ጥቅምቲ ዝተደብዩ ሰራሕተኛታት ህንፃ ብውሑድ ዓቐን መሰረታዊ ጠለባት እናረኸቡ ንልዕሊ 2 ሰሙን ከም ዝፀንሑ ተፈሊጡሎ
ኣብ ሰፊሕ ክፋል ኬንያ ተኸሲቱ ዘሎ ዕልቕልቕ ማይ ወለድ ሕማማት ከየስዕብ ከም ዘስግእ ምስቲ ሃገር ቅርበት ዘለዎም ተንተንቲ ገሊፆም ኣብታ ሃገር ተኸሲቱ ዘሎ ብርቱዕ ዝናብ ዝዓብለሉ ኩነታት ኣየር ክሳብ ቀዳማይ ረቢዕ 2024 ክቕፅል ከም ዝኽእል ዝእምት ትንቢት ኩነታት ኣየር ከም ዘሎ ዝጠቕሱ ክኢላታት ዕልቕልቕ ክቕፅልን ምስኡ ዝተኣሳሰር ሕማማት ክግርግርን ከም ዝኽእል ብምእማት ቅድመ ጥንቃቕን ምድላዋትን ክግበር ፀዊዖም መሰረት ፀብፀባ ሲቪላዊ ድሕነት ኬንያ ምስቲ ባህርያዊ ሓደጋ ብዝተኣሳሰር ዛጊት 71 ሰባት ክሞቱ ከለዉ ልዕሊ 150,000 ከም ተመዛበሉ የነፅሮም በቲ ዕልቕልቕ ናብ ዝተኽርደና ሓያሎ ዓድታት ንምእታው ተሸጊሮም ከም ዘለዉ እዮም ቶም ሰመዚ ዝሕብሮም እዚ ምስ ክሊማዊ ክስተት ኤልኒኖ ዝተኣሳሰር ብርቱዕ ዝናብ ዘሰዓቦ ዕልቕልቕ ኣብ ሶማልያ እውን ክሳራታት ከም ዘውረደ ይፍለጥ መሰረት ፀብፀባ ሲቪላዊ ድሕነት ሶማልያ ምስቲ ሓደጋ ብዝተኣሳሰር ናይ ዝሞቱ ሰባት ቁፅሪ ናብ 100 ክቢልሎም በቲ ብታሪክ ሶማልያ ዝኸፍአ ምዃኑ ዝተገልጸ ዕልቕልቕ ልዕሊ 700,000 ሰባት በኣሉታ ተጸልዮም ከም ዘለዉ ይሕበር ኣብ ሩስያ ብዝሓለፈ 2 መዓልታት ዝተኸስተ ብርቱዕ በረ ዝዓብለሉ ሕማቅ ኩነታት ኣየር ንዕለታዊ መነባብሮ ሚልዮናት ሰባት በኣሉታ ከም ዝጸልዎ ተገሊፆም ከተማ ሞስኮ ኣብ ትርከበን ከባቢታት ብ27 ሕዳር ኣብ ዝሓለፈ 4 ዓመት ዝለዓለ መጠን በረት ከም ዝወረደ ፀብፀባት ሜትሮሎጂ ኣፍሊጦም ብሰንኪቲ ሕማቅ ኩነታት ኣየር ኣብ ሓያሎ ከባቢታት መስመራት መጓዓዝያ ጽርግያን ባቡርን ክዕፅን ከሎ ቅርብ ሓይሊ ኤሌክትሪሲቲን መውዓዪ ኣባይቲ ባህርያዊ ጋዝን ከም ተሰናኽለ ተገሊፆም ካብ ጸሊም ባሕሪ ዝተበገሰ ህቡብላዊ ማዕበል ብ26 ሕዳር ኣብ ሞልዶቫ ሮሜንያን ደቡባዊ ሩስያን ሰብኣውን ዋታውን ክሳራታት ምውራዱ ዝዝከር እዩ ኣብ ላሆርን ከባቢኣን ፓኪስታን ብከላ ኣየር ናብ ኣሰካፊ ደረጃ ከም ዝበለ ተሓቢሩ እዚ ዝተገልጸ ብ28 ሕዳር ንሳልሳይ ተኸታታሊ መዓልቲ ብርቱዕ ብከላ ኣየር ከም ዘጋጠመ ኣብ ዝተጋወሐሉ እዩ ነቲ ጥዕናዊ ፀገማት ኣስዒቡ ዘሎ ብከላ ኣየር ንምቁፃር ተረርቲ ስጉምታት ከም ዝውሰድ ምምሕዳር እታ ከተማ ኣፍሊጡ ኣሎ ሰመዚ ፓኪስታን ቀንዲ ጠንቂ ናይቲ ተርእዮ ኣብ ህንዲ መሬት ሕርሻን ምስፋሕ ዝካየድ ምቅፃል ቁጥቋጥን ሳዕርን ከም ዝኾነ እዮም ዝወቕሱ ነሰዓት ዝተዳለዉ ዜና መሰናዶ ንዛም ቀነጥታቱ ክደግመልኩም በዓል መዚ መጓዓዝያ መድረክ ተሽከርከርቲ ዝፍፀም ጥሕሰት ሕግን ምጉዳል ዕቱብ ፃዕሪ የካይድ ኣሎ ኣብ ዞባ ሎጓዓን ሰባት ንደቂ ኣንስትዮ ኣባላት ሓይልታት ምክልኻልን ሰራሕተኛታት መንግስትን ሰሚናር ተዋሂቡ ኣብ ዞባ አንሰባ ኣብ መዳይ ጥዕና ምስኮም ዝካየድ ርክባትን ገምገማትን ጽቡቕ ውፅኢት ይርከበሉ ኒጀር ንምግታእ ዘይሕጋውያን ስደተኛታት ምዝምልካት ምስ ኤውሮፓ ሕብረት ከቲመቶ ዝጸንሐት ውዕል ሰሪዛቶ እስራኤልን ፍልስጤማዊ ምንቅስቓስ ሓማስን 42 ተወሰኽቲ ጆታትን ሱራትን ተለዋዊጦም ኣብ ሰሜናዊ ሸነኽ ቡርኪና ፋሶ ዝተኻየደ ሽብራዊ መጥቃዕቲ ልዕሊ 40 ሰባት ተቐቲሎም ንሎም ረቡዕ 29 ሕዳር ፍርቂ መዓልትን ፈረቓን ዝተዳለዉ ዜና መሰናዶ ዝተዛዚሙሎ ስለምክታልኩም ነመስገን ብወገና ብሮ መዓልቲ